ጓል ኣንስተይቲ ኣብዛ ዓዲ ብመንግስቲ እያ ትሰርሕ፣ ብመንግስቲ እያ ትግዛእ። ኣብ ዓድና ግን በሰብኡተን ብደቀን ብገለን እዮም። እዚ ክብል ከሎ ከላይ ከመይ እዩ? ሓንቲ ሰበይቲ ኣብ ዓድና እንታይ ትገብር? ኣዴና ገለ ምስ ክብረታ ማለት እዩ። ሰብኣያ ዝመተላን ዝሕነቐላን ሰብኣይ ኣለዋ። ንሱ ንዕኡ ትምግቦ፣ ንዕኡ ትሕግዞ፣ ደቃ ተዕቢ። ኣብዚ ዓዲ ግን ከምኡ ኣይኮነን። ኣብዚ ዓዲ ደገ እያ ትወፅእ። ልክዕ እቲ ትሰርሖ ነበረት ኣብ ገዛ ትሰርሖ ዘላን ኣዴታትና ዝሰርሖ ኣብ ገዛ እንታይ እዩ? መግቢ ምቕርዳድ፣ ፀብሒ ምሕፃብ ገለ ምሽ፣ ቆልዓ መዓኮሪ፣ ቆልዓ ምሕፃብን ገለን። መብዛሕትኡ እዘን ኤውሮጳ በላሕቲና ገለ ዝብላ ገለ እቲ መንግስቲ እዩ ከምኡ ገይሩ እሚንወን። ደገ ወፅአን ንኽሰርሓ፣ ንኽጭፍጨፋ በቲ መንግስቲ እዩ ደኣ ዕድላት ተኸፊትለን እምበረይ፣ ካብ ስድራ ደኣ ፈልዮም ኣውፅኦመን እምበረይ፣ ዝተፈለየ ትበሃል የለን። ንሱ ከላይ እንታይ ክብል ደልየ? እዚ ክብል ከለኹ ከ እንታይ መሲልኩም? ልክዕ እቲ መግቢ ምስራሕ ኣብ ገዝአን ዝገብርኦ ኣብ ደገ ከይደን ጥራየን ዝገብርኦ ዘለዋ። ምኽንያቱ መብዛሕትአን ደቂ ኣንስትዮ በየን ዝሰርሓ? ኣብ ክሽነ፣ ኣብ ሕክምና፣ ኣብ ፅሬት፣ ኣብ ናይ ቆልዓ ቆለውዕ እንዳ ህፃናት እንዳ ገለ ማለት እዩ። ልክዕ እቲ